መንግስቲ ዝርዝር ፖሊሲ ዝርዝር መፈጸም መላታት ኣብ ሕድሕድ ሴክተር ንገብሮ ስራሕቲ ኣብዚ ኣይነቐሩ ናብቲ ዝርዝር ዶክመንትና ስለ ዘሎ እዚ ገዛ ደረጃ ጠበሉ ስለ ዘይብሉ ማለት እዩ። ረብሓ ትግራይ ብኸመይ ይረጋገጽ? ብመንፅር ውዱ ብሔራዊ ባይቶ ዓባይ ትግራይ ክንሪኦ ከለና ንሕና በዞም ዝስዑ ሜላታት ምኻድ ይከኣል እዩ። ኣብዚ ድሕረ ባይታ ትግራይ ብሓፂሩ ሕዚ ኣበይ ኣለና? ካብኡ መዘራረቢ ክኾኑ ዝኽእሉ ስነ ሓሳብ ብሔራዊ ባይታ ዓባይ ትግራይ ብመንፅር ፖለቲካን ኣብ ምጣነ ስነሃፍትን ከመይ ንኸይደው ዝብል ኣግባብ ክነቕርብ ኢና። ስለዚ ኩሎም ከም ትፈልጥዎ ትግራይ ንዘመናት ዝኣክል ንነዊሕ ግዜ ኣብ ቅቅርቲ ስልጣነ ዝፀናሐት ትስልጣነ ከዓ ብኩሎም መለክዕታት ዓሪዩ ውፅኢታዊ ክበሃል ብዝኽእል ደረጃ ኣሳቂዓ ዝነበረት ዓዲ እያ። ትግራይ ተጋሩን ኣብቲ ሕዚ ኢትዮጵያ ተባሂሉ ዝፍለጥ ሃገር ሰሜናዊ ክፋል ማእኸል ገይሩ ኮላይ ኤርትራ ሓዊሱ ዝነበረ ጥንታዊ ስልጣነ ብግብሪ ብኣካል ስነልቦናን ብመንፈስን ስጡሙን ጭቡጡን ምትእሳር ዘለዎ ህዝቢ እዩ። እዚ ስልጣነ ብወታደራዊ ዓብላልነት ብጂኦግራፊ ስፍሓትን ምህንድስና ብሕርሻ ስነጥበብ ስነ ቋንቋ ስርዓት ዕዳጋን ንግድን ሕግን ሃይማኖታዊ መንፈሳዊ ፍልስፍናታት ዝግለጽ እዩ። ይኹን እምበር እዚ ስልጣነ ብውሽጣዊ ቅደማዊ ምኽንያታት ብቐፃልነት እናንቆልቆለ ዝበለሉ ኩነታት ተፈጥሩ። ኣብዚ ኸይዲ ምንቁልቋል እዚ እዚ ትግራይ ክብሩን መንነቱን ዓቂቡ ህልውኑ ንምርጋፅ መረር ተጋድሎታት እኳ እንተካየደ ነቲ በፅሕዎ ዝነበረ ምዕባለ መሊሱ ኮንን ግን ኣይከኣልን። ብፍላይ ኣብቲ ካልኣይ ሚሊኒየም ትግራይ ዕድላታ ብካሊእ ናብ ዝውሰነሉ ደረጃ ወሪዱ ተንከላባቲትን ኣብ ናይ ባዕላ ጉዳይ ባዕላ ዘይትውስን ዓዲ ኮይና ፀኒሐ ዝሓለፉ 30 ዓመታት ህዝቢ ትግራይ ብብሔራዊ ሕቶ ተወርዱ ዝተቃሊሱ ተዓውቱ። ድሕሪ ዓወት ግን ኣብ ዕንክሊን ሰንፈለልን ዝኣተወሉ ኩነታት ተፈጢሩ። ነቲ ዝተቃለሰሉ መሰረታዊ ሕቶ ሙሉእን ዘላቅን ፍታሕ ኣብ ክንዲ ምቕማጥ ነቲ ህዝብታት ዝተቃለሱሉ ዕላማ ምልክታዊ ፍትሓት ኣብ ሕገ መንግስቲ ተቐሚጡን ትበቅዕ ብዝተፈለየ መንገዲ ነቲ ዝነበረ ዕላማ ህንፀት ሓንቲ ሃገር መንግስቲ ኣብ ሽቶ ንምብፃሕ ተንቀሳቀሱ። ሓደ ፖለቲካውን ኢኮኖሚያዊ ማሕበረሰብ ብምፍጣር ሪትሮግሬድ ኢንተግሬሽን ኣቢሉ ህንፀት ሃዳዊት ኢትዮጵያ ጋህዲ ምግባር ተንቀሳቀሱ ብተግባር እዚ ብሄርተኛ ሓይልታትን ሃዳዊ ሓይልታትን ሙሉእ ተቐባልነት ከይረኸበ ኣብ ጉሩዝ ዋዕለ ዓብዪ ፕሮጀክት ብክልቲኡ ሓይልታት ጥሙር ምንቅስቃስን ትስርዓት ብዘጋጠሙ ውሽጣዊ ምብስባስን ዓይንና እናርአና ብድውልና ሓደ ብሓደ ካብ ፖለቲካ ኢትዮጵያ ተደፊና ኣለና። ሒዛብተያ ነራስ ናብ ሓዝ ብለይ ትምለስ ኮይና ኣለና ማለት እዩ። እዚ ናይ 25 ዓመት ፕሮጀክትን ቃልስን ብወሳናይ መልክዑ ብዓወት ኣህዳውያን ሓይልታት ተዛዚሙሉ ኢልካ ምውሳድ ይከኣል። እዚ ብንኡስ ብሔራዊ ፕሮግራምን ነቲ ስርዓት ኣብ ምህናት ንዝነበረ ውድብ ብዘለዎ ታሪካዊ ዝምድና ምክንያት ደገፍ ህዝቢ ትግራይ ዘይተፈለየ ስርዓት ይወደቅ ዓወታት ብሔራዊ ቃልሲ ህዝቢ ትግራይ ሓንሺሹ ሃለዋቱን ሃለዋት ህዝቢ ትግራይ ኣብ ሓደ ገዛኣት ውሉ ኩነታት ተፈጢሩሉ። ስለዚ ሕዚ ኣብ ናይ ህልውና ሓደጋ ኤግዚስቴንሽል ትሬትስ ኣለና ኢልና ንወስድ። ንዝሓለፉ 30 ዓመታት ብሔራዊ ረብሓና ኣህጊርና ብምፅናሕና ህዝብና ክንዲ ዝግብኦ እንተይለምዓ ክንዲ ዝግብኦ ትካላት እንተይሃነፀ ክንዲ ዝግብኦ ስሊት ማሕበራትን ናፃ ሚድያታትን እንተይፈጠረ ክንዲ ዝግብኦ ዕርፊ ትግራዋይነት ወስጢሙ ዝቃለስ ኣብ ሓቀኛ ትግራዋይነት ዝተሰረተ ተሪር ውዳበ ስለ ዘይፈጠረ ብሔራዊ ክብርታቱ ኣርኪቡ ኣብ ወሳኒ ነጥቢ መቐይሮ ይርከብ ኣሎ። እዚና ከዓ ንወስድ ብዙሓት ሃገራት ብናይ ባዕለን መወቀራዊ ናይ ልምዓት ፖሊሲ ኣብ ውሽጢ 20-30 ዓመት ውሽጢ ካብ ድኽነት እንትወፃ ንሕና ግና ድሕሪ 30 ዓመት እውን ኣብታን ዝነበርና እያ ተረይቅና ኣለና። ከይድና ከይድና እውን
አብነ ህሉና ሐረጋ ወጥናልና እዚ ድማ ናይ ዘሐለፈ ኸይታት ንምርዳ ድምር ውጽኢት እዩ ኢና ንወስድ ብሓፂሩ ኣብ ዝሓለፉ ዓመታት ንክተሎም ዝነበርና ተግባራት ብናይ ተጋሩ ብሔራዊ ረውሓስ ዝተቃነዩ ስለ ዘይነበሩ ታሪካውያንን ሓደሽቲ ፀላእትና እንተኣኻኽቦም ግንባር ፈጢሮም ዘሎን ዘየለን ሓቢሎም እንተኣኻኽቦም ሎሚ ይፅባሕ ገበርትናኩም ይብሉን ኣሎ። ሕዚ ብጭቡጥ ዘለናዮ ናይ ህልውና ሓደጋ ድማ ክልተ ነገራት ሒዙ መፂኡ ኣሎ፣ ሓደጋን ዕድሉ። እቲ ሓደጋ ተናሓናሕትና ኣንፃር ናይ ትግራይ ክብርታት ሶሻል ቫልዩ ተዋፊሮም ኣሎ። ታሪኩ ከጥፍኡ፣ ክብርታት ክድምስሱ፣ ዝሃነፁ ስርዓት ከፍርሱ፣ ብድምሩ ከምዚ ንክንብርከኽ ይፀሩ ኣለዉ። መንቀልኡ ድማ ኣብቲ ዝሓለፉ ዓመታት ዝተኸልናዮ ለዋህን ዝንኩዑን ፖለቲካዊ ኢኮኖምያውን ቅዲ እዩ። ንምንታይ ፀላእትና እንድድላዮም ልምዓት እንተመፀ ኣይግድሾም። ንሕና ግና ናይ ልምዓት ሕንተ እንተመሊስና ትምክሕቲ ኮነ ፀቢብነት በዓል ክመውት ዝብል ውጉይ ፍልስፍና ክንትግብር ፀኒሕና። ሕቶ ትምክሕቲ ስልጣንን ስልጣንን ጥራሕ እናሃለወ ኩሉ ነገር ብልምዓት ይምለስ ዝብል ፍልስፍና ሰብ ዘይብል ዋጋ ኣፍልና ኣሎ። ኩሎም ንወስዶም ፀናሕና ስጉምትታት ተሸቁራራይነትን መቀባጠራይነትን ማእኸል ዓዲ መሰረት ዝገበረ ንትግራይ ዝረስዓን ብትግራይ ረብሓ ዘይተኣንየን ስለ ዘይነበረ ቃልሲ ህዝቢ ትግራይ ብባሮ ዝባዛሕ ሽም ተዋሂቡ ይርከቡ። እቶም ዕድላት ትግራዋይ ሓድነቱ ኣስጢሙሉ ኢልና ንወስድ ብወሳኒ መልክዑ ሕዚ ብትግራይ ዘይዋገን ረብሓ ትግራይ ኣስጢሙ ዝሕዝ ወረዶ ይቀላቀሎ ጥራሕ ዘይኮነስ ብዘይዝኾነ ውዳበ እናተናበበ ታሪክ ይሰርሕ ኣሎ። ካብ ዝኾነ እዋን ድማ ሕዚ ውሽጥና ንምርኣይ ዋላ ተገዲድና ውን ተኾነ ዕድል ረኺብና ኣለና። እቲ ናይ ህልውና ሓደጋ ዝምክት ስለዚ ሕዚ ትግራይ እንታይ ትግበር? ረብሓታት ትግራይ ከ እንታይ እዮም? እቲ ናይ ህልውና ሓደጋ ዝምክት ብሔራዊ መንነትና ዘጠናኽር፣ ክብርታትና ዝዕቅብ፣ ትግራዋይነት ዘዕንብብ፣ ብሓፈሻ መንነትና ዘሕይር ፖለቲካውን ኢኮኖሚያዊ ማሕበራዊ ፖሊሲ ብናይ ባዕልና ቅዲ ነተግብር። ኩሉ ነገር ድሕሪ ሃለዋትን ድሕነትን እዩ ዝብል ገዛ ሓሳብ ንክኸውን ንሰርሕ። ነቲ ፀላዊ ዘሎ ሓደጋ ብዘላቕነት ንምፍታሕን ፖለቲካውን ኢኮኖሚያዊ ማሕበራዊ ፀገማት ህዝቢ ትግራይ ፈትሕካ ልሙዕ ስልጡን ናፃን ማሕበረሰብ ትግራይ ምህናፅ ዝተረጋገዐ ሃለዋቱን ድሕነቱን ዘውሕስ ህዝብን መንግስትን ምህላው ግድን ይኹን ኣብዚ ኣቀራርባ ህዝቢ ኣብ ሓፂር ግዜ ነቲ ሓደጋ ክገድስን ክምክትን ዝኽእል ስራሕቲ ምትግባር ድማ የድሊ። እዚ ዕውት ንክኸውን ኣብ ሓፂር ኣብ ማእኸላይ ኣብ ዝተናውሑ ክውሰር ዝግብኦም ስጉምታት ኣለውና ንኣምን። ኣብ ሓፂር ግዜ ኣብ ፀረ ተጋሩ ሓይልታት ሓደ ዓይነት መርገፂ መሓዝ ፖለቲካዊ ውድባት ትግራይ ረብሓን ህላዋን ተጋሩ ክቅድማ ምግባር ህዝቢ ትግራይ ናይ ውሽጥን ናይ ደገን ሓደጋታቱ ብዝግባእ ክለሊ ምስራሕ መንግስቲ ትግራይ ትህዘኒዮ መንግስቲ ትግራይ ነዚ ታሪካዊ ሓላፍነቱ ንክዋፃእ ዘክእሎ ኩሉ መድያዊ ዓቕሚ ንክሃንፅ ንሕግዝ ንረባርብ ጠንቂ ብሔራዊ ሓድነት ህዝቢ ትግራይ ዝኾኑ ጉለታት ሰናይ ምድራ ምርጋት ዲሞክራሲያዊ መሰላትን ውፁፅ ምፍታሕ ዶም መንግስትን ውድን ምፍላይ እዚ ማለት ኩሉ ነቲ ህዝቢ ገጥምና ዘሎ የተፃውኦ ከም ሓደ ክምክት ተኮይኑ እዚኦም ብዘይወዓል ሕደር ክፍትሖ ኣለዎም ኢልና ንኣምን። ፖለቲካ ትግራይ ምዝማን ክነዘምን ክንብል ከለና ምእንቲ ህላውና ምእንቲ ምልእተ ትግራይ ዘለዎ ናይ ምኽተን ናይ ቃልስን ሓይሊ ክህልወና ዳይናሚክ ምእንታን ንክኸውን ኣብ ማእኸላይ ግዜ ዝፍፀም ፕሮግራም ፍልፍል እቲ ፀገም ክፍታሕ ዝኽእል ክልላውን ሃገራዊ መድረኽ ንክፍጠር ምቅላስ ፈተውቲ ደገፍትን መሓዙትን ምብዛሕ ፀላእትን ተፃረርትን ተተፋናኒ ሓይልታትን ዝቕንስ ስራሕቲ ምስራሕ ዝተፈጠሩ ውጉይ ምስልታት ትግራይ ተጋሩን ምዕራይ ካብ ፅልዋን ተፀባይነትን ማእኸላይ መንግስቲ ሓረ ምውፃእ ኣብ ሃገራውን ከባቢን ዓለማውን ፖለቲካዊ ንጡፍ ተሳተፋይ ምዃን ነቲ ፍልፍል ፀገም ብወሳናይ ንድሕሪት ዘይቅፀፍ መልክዑን ምፍታሕ ሓንቲ ዘይትድፈር ሓያልን ዓባይን ትግራይ ንታሪኻ ዝምጥን
ኃይል ዝሮባ ትግራይ ምፍጣር እዚ ምስወርኩ ናፍቶን ንሕና ኣብ ፕሮግራምና እውን ዘስፈርናዮ ከም ርእየትና ውን ወስዶ ሕፅር ሕፅር ናበልኩ ክቕርብ ፖለቲካዊ ስነ ሓሳብ ባይቶና ኣብዚ ባይቶና ምስተጣየሸ ብዙሕ ዝበሉ ሓሳባት ብማሕበራዊ ሚድያ ይንውን ብኣካል ንኣረኽትና ንዝነብሩና ኩነታት ስለ ዘለዉ ዝተወሰነ መልክዖ ንምብራህ ክምኩር እዩ ስርዓት ባይቶ እንትበሃል ብዙሕ ግዜ ናብ ሕሊናና ዝመፅ ዘሎ ፅላል ዳዕሮ ወይ ፅላል ጫዓ ይመስለኒ ከምኡውን ባህላዊ ሕክምና ወዘተ ዝብል እዩ እቲ ናብ ሕሊናና ዝመፅ ይኹን እምበር ስርዓት ባይቶ እንትበሃል ንኣና ዝመስሉ ፖሊስታት እስትራቴጂ ኣብ ጉዳይ ፖለቲካን ስነ ምጣነ ሃብትን ንቐርፀሉ መነፀርና እዩ ስለዚ ባይቶ ወይ ስርዓት ባይቶ ክንብል ከለና ከም ኣምቢርብላ ንወስዱ እዩ ንሕና ስለዝኾነ ስርዓት ባይቶ ኸ ስነ ሓሳብ ድዩ ገስጋሳይ ድዩ ኸ ንዝብሉ ሕቶታት ስርዓት ባይቶ ስነ ሓሳብ ድዩ ንዝብል እወ ይመልሱ ምክንያቱ ኣብዚ ንምንታይ እዚ ሕቶ እዚ ዝለዓለሉ ዘሎ ኢልና ምስ ንሓትት ንሕና ዌስተርን ዶሚኔትድ ኢና ትምህርትና እውን ዌስተርን ዶሚኔትድ እዩ እዙ ዝፈጠሮ ከዓ ፓርቲ ምጥያሽ ክንጅምር ከለና ናይ መጀመርያ ናብ ሕልናና ዝመፅእ ኣይንኡ ርእዮተ ዓለም ንኽተል ኢልና ምስ ንሓትት ብቐጥታ ኣብ መንገድና ንረኽቦ ወይ ሶሻሊዝም ወይ ኮሚኒዝም ወይ ሊበራሊዝም እዩ እዚ ቅዛም እዚ ዝፈጠሮ ንውሽጥና ከይንርኢ ንሶም ብዝቐረሉና መንገዲ ፍፁም ንሕና ስነ ሓሳብ ከምዘይብልና ርእዮት ከምዘይብልና ጌርና ንባዕልና ቆፂርና ኢና ኣብ ዝለዓለ ጫፍ ዘለና ምሁራት እውን ነዚ ዲኮንስትራክት ንክንገብር ስራሕናይ ስራሕ የለን ኢልካ ምውሳድ ይከኣል ኣንድረባ ሂወት ዝበሃል ብ217 ዝፀሓፎ ንኣይዶሎጂ ክገልፆ ከሎ ከምዚ ዩ ዝገልፆ ኣን ኣይዶሎጂ ኢዝ ኤሞር ኦርለስ ኮሄረንት ሴት ኦፍ ኣይድያስ ዛት ፕሮቫይድስ ቤዝ ፎር ኦርጋናይዝ ፖለቲካል ኣክሽን ወዘር ዚስ ኢዝ ኢንተንድ ቱ ፕረዘርቭ ሞዲፋይ ኦር ኦቨርስሮው ዘ ኤግዚስቲንግ ሲስተም ኦፍ ፓወር ኦል ኣይዶሎጂስ ዘርፎር ሃብ ዘ ፎሎዊንግ ፊቸርስ offer an account of the existing order, usually in the form of world view. Advance a model of desired future, a vision of the good society. Explain how political change can should be brought about. So let's see, ideology mallet, nishan utsarhom sarhati nutsumom program, nutsumom sirti, ntayin araqa, bevayin nata anaqa, tfutsumom izi. ስለዚ ባይቶና ስነ ሓሳብ እዩ ባይቶና ኣብ ቁጠባ ኣብ ፖለቲካ ኣብ ትምህርቲ ኣብ ማሕበራዊ ጉዳይ ከስርሕ ዝኽእል ፅንሲ ሓሳብ ኣለዎ ሓደ ሓደ ኣርክተይ ባይቶና ዝብል ከም ኣይዶሎጂ ብምዕራውያን ተቐሚሩ ስለ ዘይተፃሓፈ ንትፅገም ኣለዉ ግን ምእንቲ ክስታይ ግን ፅኸውን እዚ መፅሓፍ እዚ ትሪእዎ እንድሕር ኣለኹም ክልተ ምሁራን ፅሓፍዎ ብዛዕባ ባይቶና ኣብ ዓለም ለኸ ፓብሊሸርስ ፓብሊሽድ ዝኾነ እዩ ማለት ባይቶና ትኣል ዘይኮነስ ንሕና መወቀላዊ ንኩሎም ንደልዮም ለውጥታት ከምፅእ ዝኽእል ፅንፂ ሓሳብ ከም ዘለና ምስ ባዕልና ክንቕራብ ከም ዘለና ዘመላኽት ፅሑፋት እውን ኣለዉ ግን ተዘይሃለዉ እውን ብዙሕ ፅግመና ኣይኮነን ንሕና ከም ዘለና ስለ ንፈልጥ ንምንታይ ተልኩምኒ ኣክሱም ዝኣክል ስልጣነ እንድሕር ሃኒፅና ብዝኾነ መዐቀኒ መርአይን መፈፀምን ስነ ሓሳብ ዘይብሉ ክፍፀም ኣይምኽኣለን ኩሎም ስልጣነታት ኣለዉና ኢልና ንምኩሖም ብመርአይ ብናይ ባዕሎም ስነ ሓሳብ እዩ ንሕና ግን ኣብ መንገዲ መሊኡና ስለ ዝተረፍና ነዙ ምርኣይ ተሳኢምና ኣሎ ማለት እዩ
ስለዚህ ብሔራዊ ባይቶ አባይ ትግራይ ዝፈጠረ ፖለቲካው መስመር አክሊ ባይቶ ወይኑ በመግነያስ ምራህ ተሪርናይ ትግራይ ብሔርተኛ ስትሮንግ ትግራይ ናሽናሊዝም ስጣኔ ወይኑ ንናይ ወለድና መቀላዊ ስርዓት ባይቶነት ቀዳምነት ይሁ ንዘቤታው ስርዓት ባይቶ በመዝማን በመባባልን ሽግራት ትግራይ ለምፍታህ ዝጽዕር ትግራይ በሐጽር ወንቁጥ ፍቅረት ከተምጽድማ ናይሩዮት ዓለም አክራርነት ዶግማቲዝም እንቴጥ አውዚ በዘይ ምንም ስፍታ አንዛሉ ስለዘልና ዝኾነ ዓይነት ናይ ዓለምና ብሉ ተመኩረን አሰራርሓን ብወልዓውነትና ርአ ብዘይ ሕንከት እናወሰደ ዝጥቀም ገስጋሳይ ፕራግማቲስት ዝኾነ ውድ ባይቶና ካብ ናይ ባዕልዋን ኣተሓሳስባታት ንምንታይ ስርዓት ባይቶነ ተቐዲሙ ኢልና ምስ ንሓትት ሽግራት ትግራይ ብሓደ ርእዮት ጥራሕ ኣይፍትሕን ሓደ ስነሓሳብ ጥራሕ ኣምፅኢኻ በዙ ትፈትሖ ይኮነ ባይቶና ናይ ህዝቢ ትግራይ ኢኮኖምያዊ ፖለቲካውን ማሕበራዊ ሽግራት ሓደ ፖለቲካዊ መስመርን ፍልስፍና ብምትግባር ጥራሕ ክፍትሑ ይኽእሉ እዮም ኢሉ ኣይኣምንን ናይ ትግራይ ሽግራት ሕልኽልኽ ወይ ከዓ ኮምፕሌክስ እዩ ንምፍትሖም ድማ ሓደ ርእዮተ ዓለም ነኺስካ ሒዝካ ዘይኮነስ ወደ ዓውነት እናርእኻ ዝተፈላለዩ መፍትሕታት ካብ ዝተፈላለዩ ስነ ሓሳብ ፖለቲካ ምጥቃም እዙይ ንቡር ውፅኢታዊ ኩለን ዓድታት በዚ መንገዲ ዜናዓ እዩ ምናልባት ዕድል ተረኺብና ኣካዳሚክ ዝኾነ ጉዳይ ኣብዚ ሰፊሕ ርክር ተነካይ ደስ ይብለኒ ግን እቲ ግዜ ከምኡ ስለ ዘይኮነ ናብቲ ክስታይ ክፅ ዝኾነ ኮይኑ ግን እዞም ሎሚ ኣይዲሎጂ ገለ እናበሎም ናቶም ዝሰፈኢልና ንቦታ ክንኣቱ ዝደዩና ዘለዉ ብተግባር ብዕንቆት ዝኸድዎ ኢኮኖሚክ ሂስትሪኦም ተመርሚርኩም ብናይ ባዕሎም ኮምፓራቲቭ ኣድቫንቴጅን ኣብ ፕራግማቲክ ክኾንዎ ዝግብኦም ፕራግማቲክ እናኾኑ ከስጥምዎ ዝግብኦም ከዓ እናስጠሙ እዮም በፂሖሞ ዘለዉ ደረጃ በፂሑ ናይ ትግራይ ተሪር ብሔርተኝነት ክንብል ከለና ድማ ግልፂ ኮኑ ስለ ዘሎ ንረብሓ ትግራይ ቀዳምነት ዝህብ ብሓድነት ተጋሩ ዘይዋገ ንዓርሰ ምኮሳ ትግራይ ኣድህቦ ዝህብ ዘላቕነት ዘለዎን ጥንኩራት ትካላት ትግራይ ዝሃንፅ ትግራይ ኩሉ መዳይ ካብ ፅቀተኛነት ናፃ ዝገብር ናይ ትግራይ ጥንታዊ ስልጣነ ያው ባይቶና ንእውን ስለ ዝርኢ ብዝግባእ ዝዕቅብ ንሓያልነት ትግራይ ዝርበቆስቃል ስዘካይድን ትግራይ ዘሎ ዓቕማ ፀቂቐ ኩሉ ዓውደ ዓባይ ክትከውን ስርበት ተፍፃሕ ዝገብርን ማለትና እዩ ባይቶነት ኣብ ዓሰር ምሕደራ ከመይ ዝግለፅ ሓንቲ ወንታይ ኢለ ነይረ ነቶም ንሰርሖም ነቶም ክንፍፅሞም ንደልዮም ዘለና ተግባራት መርእና ኢለ ነይረ ስለዚ ባይቶነት ኣብ ዓሰር ምሕደራ ባይቶና ካብ ቁሸት ክሳብ ክልል ዘሎ ማሕበር መንግስቲ ውድብ ብዝመድቦም ዘይኮነስ ህዝቢ ቐጥታ ብዝመረፆም ክምራሕ ኣለዎ ይብሉ መስርሕ ባይቶና ብተፈጥሩ ክላዕሊ ንታሕቲ ዘይኮነስ ክታሕቲ ላዕሊ ቦቶም ኣፕሮች ባይቶና ሕልፍ ሕልፍ ናርኩቶም ዋና ስታይ ባይቶና ኣብ ጉዳይ ፌደራሊዝም እዚ እምነ ኩርናዕ ስለ ዝኾነ ናይ ዝሓለፉ እዋን ፌደራሊዝም ሓዳዊ ከም ዝነበረ ብጩ ትሕዝ ዘለናይ ኩነታት ጭቡጥ ምስክር እዩ ብዘይካ ትግራይ ስርዓት ኣብዪ ኣሕመድ ንኩለን ክልልታት ጨፍሊቕዎን እዩ ብትንቕ ወርዒ እውን ዘይኮነስ ብትንቕ ትንቕ ኢሉ ኣፍሪስዎን ብሎ ማለት እዩ ትግራይ እውን ሳላ ብታሪካ ብዘኸውዓቶ ነዊሕን ናይ ተጋድሎ ታሪክ ንበር ብኢኮኖሚ ፖለቲካ ብወታደራዊ ፀጥታዊ ትካላት ዝተሃነፀት ኣይኮነት እቲ ዝነበረ ፌደራሊዝም ትግራይ ናይ ባዕላ ትካላት ከይተሃነፅ ዕንቅፋት ዝኾነን ትካላት ዘይሃነፀትን ብሽም ፌደራሊዝም ብተግባር ግን ሃዳዊ ስርዓት ስለ ዝነበረ እዩ ስለዝኾነ ናይ ኢትዮጵያ ፌደሬሽን ወይ ፌደራሊዝም ከማልኦም ዘለዉ ቅድሚ ኩነታት ኢልና ንሕና ፕሮግራም ናብ ዘስፈርናዮ ክንቀረሰልኩም ዘለና ኢትዮጵያ ናይ ብዙሓት ዓብላልነት ዘይትቕበል ንብሄራት መሰል ላኣለውን ደው ዝበለት ሃገር ክትከውን ኣለዋ ንብ ናይ ብዙሕ ቁፅሪ ኣለና ዝብሎ ዓብላልነት ትቕበል ሃገር እንተኮይና ትግራይ ክትዕጅብ ስለ ዘይተፈጠረት ታሪካዊ መፃፃውን ስለ ዘይፍቕደላ መዳመቂት እውን ስለ ዘይትኸውን ብዙሕ ቁፅሪ ዘብሉ ኮይና ክትቅፅል የብልና ኢኮኖሚያዊ ፍልስፍና ባይቶና
ወዞን ስነ ሐሳባትን ናይ ትግራይ ዘቢተው መማራት ሐሳባትን በሐደው ወሃይዱ ዘሐዘ ለማዓታው ባይቶና ይልካው ጽዋ ይካል ዋላ ለማዓታው መንግስት ተተባለው ሙስሊም ስፍታ ይሆና ነው እዚ ለማዓታው ባይቶና ኩመሰረቱ አብናይ ትግራይ ኩነ መዲያው ስነ ሐሳብ ዘለናይ ብርኪ አብየትን ሐውሱ ካው ኩሉ ምርጻን ተመቁርታት አው ኩመሰረቱ ኢኮኖሚያው መስመር ዓለማ ለማዓታው ባይቶና ትግራይ አብሐጽሩ አልካም ሞቆህ ድግነትን ተሐረትን አናግፉ ትግራይ ስሉጥ ለማዓት ክትሪ ብንባር ድግነት ንብራያ ነገር ጌርካ ህዝብና ሮሁና ብራክለምብር መግባር እዩ ስለዚ ስርዓት ባይቶ አው ጉዳይ መጣነ ሀብቲ ህዝቡን ፕራግማቲስት ትማሊን እናሁ ዘላሉ ሐሳብ ስለነበረ ምነታ ስለዝኾነ ብደንብውን ኽነውሮ ስለዘለና ፕራግማቲስት ወይ ፕራግማቲዝም ማለት ታይ ማለት እዩ ህዝቡን እቲ ልዕሊ ለጠቀስኩ ወስራይ ፀሓፎ ብዙሕ የነበርኩምን እዙይ ይብል ስለዚ ፕራግማቲዝም በአግባቡ ተጠቂምካሉ መዋፃይ ከም ዝኾነ ብፍላይ ኢንስቲትዩሽን ሃሊትካ ተፀኒሕካ ብጣዕሚ ኣዋፃይ ከም ዝኾነ ካብዚ ወፃኢ ዝኾነ ዓይነት ርእዮተ ዓለም ያለኻ ካብ ፖፑሊዝም ከም ዘይተምልጥ ትራምፕ ምስክርና እዩ ግን ኢንስቲትዩሽን ድሕር ሃሊትካ ከዓ ዝኾነ ፖፑሊስት ዝኾነ ፋሽን ዝኾነ ክተወርድ ከም ትኽእል ህዝቡን ትራምፕ ናይ ትማሉ ርዑ ምስክር ማለት እዩ ኢምፒችመንትስ ስለዚ ፕራግማቲዝም ውፅኢታዊ እዩ ዓወቱ ለመዝጊቡ እዩ ዋና ዘገድስ ኣጠቃቅምኡ ይዝኸቡ ሓደ ነገር ግን ትብል ፎቲና እውን ኣይኮና ንሕና ፕራግማቲስት ንኸውን ዘለና ስለ ንግደር እውን ሓደ ስነ ሓሳብ ኣብ ትግራይ ወሲድካ ዝኾነ ማሕበራዊ ቅቡልነት የብሉን ዝኾነ ዳሓደ ልዕልኩም ምዝራብ ትኽእሉ እዮም ዝኾነ ስነ ሓሳብ ሶሻሊዝም ሊበራሊዝም ኮሙኒዝም ወይ ዋላ ወያ ናይ ዲሞክራሲ መሰረት የብሉ ማሕበራዊ መሰረት የብሉ ስለዚ እዚኦም ክህነፁ ስለ ዘለዎ ክፍጠሩ ስለ ዘለዎ ክትፈጥሮም ተኮንካ ከዓ ፕራግማቲስት ክትከውን ኣለካ በዚ ኢና እቲ ንሕና ንበሎ ሶ ባይቶስ ፖለቲካል ኢኮኖሚ ዘቐመጥናዮም ዓንድታት ኣለዉ ሕዚ ንሕና ባይቶ ትግራይ ኣብ ድኽነት ኣብ ትሕቲ ፍፅማዊ ድኽነት ወይ ኣብስሊ ፕሮቢት ለ ኢናና ንኣምን ብካልእ ኣዘራርባ ትሕቲ ፀፍሒ ድኽነት ከም ዘሎ ባይቶና ትግራይ ካብ ድኽነት ክትወፅእ እንድሕር ኮይና በብኻዊ ዘሎ ፀጋ ይጥቀም ኢንተግሬትድ ኢኮኖሚ ፖሊሲ ክንጥቀም ኣለዋ ኢና ንብል ንሕርሻ ኣብ ዝምቹ ከባቢ ሕርሻ ኣሪኻ ትምዝምዝ ንቱሪዝም ዝምቹ ከባቢ ድማ ቱሪዝም ስፔሻላይዘር ትገብሮ ንኢንዳስትሪ እውን ኮኑ ስለዚ ኢንተግሬትድ ዝኾነ ኣብ ኩሉ ግን ከከም ሃፍተገብነቱ ትኩረት ዝህብ ናይ ኢኮኖሚ ስልቲ ንኽተል ኢና ንብል ልምዓታዊ ባይቶና ብስርዓት ባይቶ ዝተቃለየ ኮይኑ ብሓቀኛ ህዝባዊ ስምዒት ልክዕ ከምቶም ናይ 17 ዓመታት ቃል ቃልሲ ተጋደልቲ ትግራይ ዝነበሮም ብፅያውን ልዑል ህዝባዊ ተገዳስነትን ብዘሎ ቆራፅነት ሓያል ናይ ዲስፕሊን ብዘሎ ተባዓት ናይ ፖለቲካ መራሕቲ ክምራሕ ክንገብር እዩ ልምዓታዊ ባይቶ ቁልጡፍ ልምዓት ትግራይ ኣብ ሓቆፍን ሰፊሕን ናይ ፖለቲካ ሃዋህ ንኩሉ ዘማእኽል ንሓደ ማርጂናላይዝ ገይሩ ነቲ ካሊእ ብዘምፅተ ይኮነስ ኮምፕሬሲቭ ኤንድ ዋይድ ፖለቲካል ስፔስስ ከዓብን ክረጋገፅን ይገብር ልምዓት ትግራይ ብምልክ ዘይኮነስ ብሓቀኛ ዲሞክራሲያዊ መስርሕ ባይቶ ክነፅብ ይግባእ ብቕዓት መሪቶክራሲ መሰረት ዝገብረ ኣሰራርሓን ናይ ሰብ ሓይሊ ኣወዳድባን ይኽተል ስለዚ ባይቶና ኣብ ልምዓት ከምፅእ ዝኽእል ፖለቲካዊ ውግና የውሉን ብሔራዊ ውግና ክህልዎ ይኽእል ሙያዊ ውግና ክህልዎ ይኽእል ሙያዊ ብቕዓት መሰረት ክገብር ይኽእል ናይ ባይቶና ቢሮክራሲ ኣብ ናይ ፖለቲካ ተኣማንነት ዘይኮነስ ኣብ ብቕዓት ኣብ ተወዳደራይነት ፅሬትን ተሓታትነትን ዝተሰረተ ኮይኑ ብዘይ ሓንቲ ናይ ፖለቲካ ኢድኣታውነት ብጥብቂ ትካላዊ መስርሕ ይካየድ ኣብዚ ስራሕ ተቆፂሩ መሃብ ጥራሕ ዘይኮነስ ተቐቢሉውን በዚ መሰረት እውን ንመሓወሩ ተሓታት ዝገብር ተሸላሚ እውን ዝገብር ይኸውን ዋላ ሓንቲ ናይ ውድን መንግስቲ ዶም ምትሕዋስ ዘይብሉ ቆራፅን ጥንኩርን ፖለቲካዊ መርሕነት ይሃንፅን ይትግብር
አብከው ዘይና ቁርሱና ንዛት ምርህነት ካምሰር አግድ ዘይዳ ጉልካው ማውጣት በማቁርሱና አክፋስሉ ለማት ከይቆውን ካው ከማናዝበላ ግምካአ በዘይና ቁጥረን ዘይና ዛብ አክታብ ተመኩሩስ ሰብሃፍቲ አሰፋህት ለማታት ኢንቨስተር ጎሩን ኢንቨስትመንቱን ብዙህ መናው ረህመት ሰብ አብዘልን ዘዓብን ቆል መንግስቱ ክትትልና ገብረ አካይዳ ሰውሃፍቲ ካምክራይ አካምነ ብዝርሓቀ ብናይማን ኣብ ማሕበረሰብ ምዕባለ ዘድህብ ሰፋሕቲ ልምዓት ክሳትፉ የሟጫቱን ድሌት ዕዳጋ ኣማሊኦም ናብ ሰደት ዘርሑ ብመስርሕ ክተሉን ከተግሩን ስጡም ቁፅር የካየድ ነቶም ኣብ ከምዚ ዓይነት ክሳትፉ ዕድል ተዋሂቦም ዘይበየልዑ ድማ ይቐፅዕን ብሕጊ ሓትት ምክንያቱ ከምዚ ተገርና ብቁጡብ ካብ ድሕነት ስለዘይንወፅእ ከም ድላይና ንቋፃፀዩሉ ሃብተገነት ስለዘይብልና ኣብ ስነ ቁጠባ ወይ ስነ ሃፍቲ ምሕደራ መርስለስንኸውን ማለት እዩ ትግራይ ናይ በዕላ መገዲ ባቡር ቴሌ ኤሌክትሪክ ባንክ ኽልላዊ ይሰርሕን ብኩሉ መዳይ ዓሰብ ሰልፍ ሳፍሸንት ክትከውን ኩሉ መዳይ ዓሰብ ንኮሳ ፍሉይ ጠመተ እዩ ኢኮኖሚያዊ ንሕንሕን ንምስሳን ካብ ትሰውርቂ ሃፍትን መገዲ ብዘይዓፅ መልክዕ ፖሊሳት ቁጡፍ ልምዓት ይኽተል ሰብ ሃፍቲ ተጋሩ ብመንግስቲ ክድገፉ ብምግባር ኣብ ቀርኒ ኣፍሪካ እዩ እውን ኣብ ዓለም ብሉፃት ናይ ኢንተርፕርነር ሰብ ሃፍትን ይኾኑ ሰብ ሃፍቲ ተጋሩ ብውልቀን ብምሓባር ተወዲዮም ከልዎ ዝኽእሉሉ ኩነታት ንፈጥር ነዚ ኩሉ ዝኣስር ነዚ ኩሉ ናብ ለውጢ ከምፅእ ዝኽእል ብኢድ ገዛእት ውድብ ዘይጥምዘዝ ትካላት ወይ ኢንስቲትዩሽን ይህነት ካልእ ትምህርቲ ናብ ፖሊሲ ኣትን ኢለኩም ነረ ግን ትምህርቲ ነቶም ንብሎም ዘለና ፋልከም ድምትልዎ ብፊዚክስ ክኾን ይኽእል ብቻ ግን ዋና ለበረጅ ዝገብር ስለ ዝኾነ ኣብ ትምህርቲ እዚአን ጥራሕ ክብል ቋንቋ ትግርኛ ብመሰሩ ስርዓት ትምህርቲ ንህንፀት ምዕቡል ቴክኖሎጂ ክግበረሉ ኣብ ዝኾነ ኩርናዕ ናይ ትግራይ ዘሎ ናይ ትግርኛ ሃፍትን ፍልጠትን ምእኹል ብዝኾነ ንሳይነስን ንቴክኖሎጂ ብዝገልፀሉ ኣገባብ ክፅናዕ ንገብር ማለት እዩ ኣብ ዝኾነ ጫፍ ናይ ትግራይ ዘሎ ቋንቋ ትግርኛ ካብ ቀዳማይ ክፍሊ ክሳብ ዩኒቨርሲቲ ናይ ፅንዓትን ምርምር ቋንቋ ክኾን ክግበር እዩ ሶፍትዌራት ብትግርኛ ምዕቡል ፍሉይ ጠመተ ክግበር እዩ እዚ ትግራይ ብትግርኛ ክሓስብ ነቲ ንብሎ ዘለና ባይቶና ብትግርኛ ክመራመርን ቋንቋ ትግርኛ ከም ዕብራይጥስ ጀርመንኛ እንግሊዝኛን ጃፓንኛን ከምኡ ቻይነኛን ናይ ሳይንስን ቴክኖሎጂን ቋንቋ ክንገብሮ ኢና የቐንየለይ ዓወት ንህዝቢ ትግራይ